ሰላም ዝኸበርኩም ተኸታተልትና ከመይ ትውዕሉ እምበኣርከስ ናይ እዚ ሰዓት እዚ ዜናታት ሒዘ መፅአኩም ኣለኹ። መጀመርታ ግን ኣርእስታቶም ሓፀርቲ ዜናታት ውሽጢ ሃገር ላዕለዋይ ጉጅለ ጣልያን ናብ ኣስመራ ኣትዩ። ድሕሪ ስጉምቲ መንግስቲ ኣብ ክልል ኣምሓራ ኩናት ምጉሃሩ ነበርቲ ይገልጽሎም። ኣብ ክልል ኣምሓራ ሕብረት ሃገራት ድሕሪ ኣብ ሰራሕተኛታት ረድኤት ዝተፈጸመ መጥቃዕቲ ሓገዝ ናብቲ ክልል ደው ንምባል ይውጥን ኣሎ። እስራኤል ኣብ ቤይሩት ኣዛዚ ሂዝቦላ ቀቲላን ካልኦትን ዝብሉ ዜናታት ሒዝና መፂናኩም ኣለና። ሰናይ ምክትታል። ዓፀርቲ ዜናታት ውሽጢ ሃገር ላዕለዋይ ጉጅለ ጣልያን ናብ ኣስመራ ኣትየሎም። ሓባራዊ ተልእኾ ምትሕግጋዝ ልምዓት ኢጣልያ ከምኡውን ሚኒስትሪ ጉዳያት ወፃኢ ናብ ኤርትራ ብምብፃሕ ርክብ ንምድልዳልን ንምሕያልን ፕሮጀክታት ምትሕብባር ናብ ኣስመራ ንምእታው ዘድሊ መጽናዕትን ምትግባር ኣብ ኣስመራ ዝተፈላለዩ ሓለፍቲ መንግስቲ ኤርትራ ርክባት ኣካይዱሎም። እቲ ጉጅለ ኣብ ሕርሻ ጥዕናን ባህልን ዝኣመሰሉ ወሰንቲ ዓውድታት ዘእትዮም። ኣብ ኣስመራን ምፅዋዕን ዝርከቡ ፕሮጀክትታት ልምዓት ብምብፃሕ ኢጣልያ ናብ ቤት ኤርትራ ዘለዋ ተወፋይነት ደጊሙ ኣረጋጊጹ። ኣብ ወርሒ ለካቲት ብፕሬዚደንት ኢሳያስ ኣፈወርቂ ዝተመርሐ ላዕለዋይ ልኡኽ መንግስቲ ኤርትራ ምስ ቀዳማይ ሚኒስትር ጆርጅያ ሜሎኒ ኣብ ፓላስ ሲጂ ሮማ ተራኺቡ ኣብ ክልታዊ ምትሕብባር ወፍርን ዘተኮረ ብፍላይ ኣብ ጽላታት ትሕተ ቅርጺ መንገዲ ባቡር ምስፋሕን ምህናፅን ወደባት ጸዓት ሕርሻ ከምኡውን ምግፋፍ ዓሳ ዘሎ ሰፊሕ ናይ ወፍሪ ዕድላት ብዕምቀት ዓሚቕ ዘተ ኣካይዱ መንበሩ ይዝከር። ኣብ መንጎ መንግስቲ ኤርትራን ጣልያንን ኣብ ቀረባ እዋን ናይ ምትሕግጋዝ ሽርክነት ኣብ መንጎ ክልቲአን ሃገራት ንምጅማር ምድላዋት ይጻፈፍ ከም ዘሎ እቲ ልኡኽ ገሊጹ። ኣምባሳደር ማርኮ ማንቺኒ ከምኡውን ምክትል ሓላፊ ወፃኢ ጉዳያት ወፃኢ ፓውሎ ዛምፐላ ነቲ ተልእኾ ኣሰንዮም ነቲ ንዓበየ ዝኸይድ ዘሎ ትኹረት ጣልያን ኣብ ኣፍሪካን ምስ ኤርትራ ዘለዋ ክልተኣዊ ዝምድናን ኣደልዲሎም ከም ዝሰርሑ ሓቢሮም። ብተወሳኺ ፕሬዚደንት ሶማል ናብ ኣስመራ ብመሰረት ካብ ቤት ጽሕፈት ፕሬዚደንት ሶማልያ ቪላ ሶማልያ ዝተፈነወ ዜና ፕሬዚደንት ሼክ ሓሰን ማሕሙድ ናብ ኣስመራ ክጓዓዝ እዩ። ኣብ ትርክብ ምስ ፕሬዚደንት ኢሳያስ ኣፈወርቂ ኣብ ክልተኣዊ ዝምድናታት ዘተኮረ ርክብ ከካይዱ ትፅቢት ይግበር። ፌደራላዊ መንግስቲ ሶማል ምስ ኢትዮጵያ ኣብ ዘዳብ ከባቢታት ሰራዊት ከዋፍር ከም ዝወሰነ ሚኒስተር ጉዳያት ወፃኢን ኣህጉራዊ ዝምድናታትን ኣሕመድ ሙዓሊም ፊቂ ገሊጹሎም። ንሱ ነዚ ዝገለጸ ብ6 ጥቅምቲ ኣብ መቃድሾ ኣብ ዘካየዶ ጋዜጣዊ ዋዕላ እዩ። ዕላማ እቲ ናብ ደብ ዝዋፈር ሰራዊት ሶማል ካብ ኢትዮጵያ ብዘይሕጋዊ መንገዲ ንዝውሕዝ ዘሎ ኣፅዋር ንምክታእ ምዃኑ እዩ እቲ ሶማላዊ ሚኒስተር ኣነፂሩ ዘሎ። መንግስቲ ሶማል ኣብ ዘይሕጋዊ ምስጋር ኣፅዋር ንዝዋፈሩ ውልቀ ሰባት ይኹኑ ፖለቲከኛታት ተሪር ስጉምቲ ከም ዝወስድ እውን ኣጠንቂቖሎም። ሃገራዊ ድሕነት ሶማል ኣብ ሓደጋ ንዘእቱ ዘይሕጋዊ ምስጋር ኣፅዋር ንምክታእ ደባት ምቁፅፃርን ምሕላውን ድማ ዕማም መንግስቲ ምዃኑ እቲ ሚኒስተር ኣብ መወዳእታ ኣዘኻኺሮም። ድሕሪ ስጉምቲ መንግስቲ ኣብ ክልል ኣምሓራ ኩናት ምጉሃሩ ነበርቲ ይገልጽሎም። መንግስቲ ኢትዮጵያ ዕጡቕ ጉጅለ ፋኖ ወታደራዊ ስርሒት ከም ዘጽዕቕ ድሕሪ ምግላጹ ኣብ ኢትዮጵያ ክልል ኣምሓራ ዝተፈላለየ ከባቢታት ኩናት ተጓሂሩሎም። ኣብ ዞባ ምዕራብ ጎጃም ወረዳ ዳጋ ዳሞት ነበርቲ ከተማ ፈረስ ቤት ኣብ ዞባ ምብራቕ ጎጃም ከተማ መወጣ ቀራኒዮን ንድምፂ ኣሜሪካ ኣብ ዝሃቦ ቃል ካብ ዝሓለፈ መወዳእታ ሰሙን ጀሚሩ ምስ ተዋጋእቲ ፋኖ ፀኒሑ ዝካየድ ጎንፅታት መንበሩን ካብተን መንግስቲ ዝቆጻጸሩ ከተማ ውፅእ ካብ ዝበለ ድምፂ ጠያይት ከም ዘስማዕ ሓቢሮም ኣለዉ። ነበርቲ ርእሲ ከተማ ኣምሓራ ዝኾነት ባህር ዳር ኣብ ዝሓለፈ ሰሙን ቤት ትምህርቲ ኣድቨንቲስት ሓዊሱ ኣብ ዝተፈላለየ ከባቢታት እታ ከተማ ተኸታታሊ ኖትጊ መንበሩ ሓቢሮም ኣለዉ። ኮሚሽን ሰብኣዊ መሰላት ኢትዮጵያ ትማል 7 ጥቅምቲ 2024 ናብ ዘውፅኦ ፀብጻብ ኩሎም ኣካላት ንሲቪላውያን ሰባትን ንብረት ሲቪል ዕላማ ካብ ምግባር ክቆጠብ ፀዊዑ ኣሎ። ዓለም ለኻዊ ጉጅለ ሰብኣዊ መሰላት ኣምኒስቲ ኢንተርናሽናል ብወገኑ ኣብ ክልል ኣምሓራ ዝረአ ሰባት ብጅምላ ብምእሳር ንመንግስቲ ኢትዮጵያ ከሲስ እዩ። ካብ 28 መስከረም ንድሕር ኣብ ዓበይቲ ከተማታት መላእ ክልል ኣምሓራ ኣባላት ማሕበረሰብ ምሁራን ሓዊሱ ብኣማይት ዝቑፀሩ ሰባት ምእሳር እውን እቲ ትካል ሓቢሩሎም። መንግስቲ ኢትዮጵያ ብዛዕባ ዝኸሲ ብቐጥታ መልሲ ኣይሃበን ዘሎ። ኮሚሽን ሰብኣዊ መሰላት ኢትዮጵያ ከም ዝበለዎ ንሲቪል ሰራሕተኛታት ኣባላት ፓርቲታት ፖለቲካ ጋዜጠኛታትን ኣባላት ሲቪክ ማሕበረሰብን ብሃውሪ ተኣሲሮም ንዝብል ይከታተሎ ከም ዘሎ ኣፍሊጡሎም። እቲ ትካል ወሲኹ ካብቶም ዝተኣስሩ ብዙሓት ወግዓዊ ምርመራ ዘይተገብረሎም መሰረት ሕጊ ዘቐመጦ ወሰን ግዜ ኸ ናብ ቤት ፍርዲ ዘይምቕራቦምን ገሊጹሎም። ተተካይት ኮሚሽን ሰብኣዊ መሰላት ኢትዮጵያ ራኬብ መሰለን ድምፂ ኣሜሪካ ብዝሃበቶ ቃል ካብ ፍርቂ መስከረም ጀሚሩ ኣብ ጎንደር፣ ባህር ዳርን ካልኦት ከባቢታት ትኽልል መንግስቲ ምኽባር ሕጊ ክብል ብዝፀውዖ ይፍጸም ዘሎ ማእሰርቲ ኣገባብ ሕጊ ክህልዎ ንመንግስቲ ምሕታታ ገሊጸላ። ኢትዮጵያ ኣብ ክልል ኣምሓራ ሕብረት ሃገራት ድሕሪ ኣብ ሰራሕተኛታት ረድኤት ዝተፈጸመ መጥቃዕቲ ሓገዝ ናብቲ ክልል ደው ንምባል ይውጥን ከም ዘሎ ተገሊጹ። ሕብረት ሃገራት ኣብ ክልል ኣምሓራ ዘካይዶ ዝነበረ ስራሕት ረድኤት ምዕዳል መግቢ ሓዊሱ ደው ከብል ይሓስብ ምህላው
ተገሊጹ እዚ ዝተወጠነ ኣብ ትኽልል ኣብ ልዕሊ ሰራሕተኛታት ረድኤት ድሕሪ ዘጋጠመ መጥቃዕቲ ክኸውን ከሎ እቲ ውጥን ብኣገልግሎት ዜና ሮይተርስን ክልተ ዲፕሎማትን ከም ዝተረጋገፀ ሮይተርስ ሓቢሩሎም ኣብ ዝሓለፈ 6 ኣዋርሕ ዓመት 2024 ጥራይ 5 ሰራሕተኛታት ረድኤት ኣብ ትኽልል ተቐቲሎም 10 መጥቃዕቲ ገጢሞም 11 ድማ ብዘይተፈልጡ ጉጅለታት ምዕጫዮም እቲ ንምቁራጽ ስራሓት ዝገልጽ ዶክመንት ይሕብር እቲ ኣብ ወርሒ ነሓሰ 2024 ዝወፀ 3 ገጻት ዝሓዘ ንውሽጣዊ ጉዳይ ዝብል ሪፖርት ኣብ ትኽልል ዘካይዶ ሓገዝ ናይ ምሃብ ስራሓት ንግዜ ይደው ንምባል ብዕቱብ ይሓስበሉ ከም ዘሎ ይገልጽ መሰረት ኣገልግሎት ዜና ሮይተርስ ዘራረቦም ምንጭታት ገለ ዘይመንግስታውያን ትካላትን ለገስቲ ሃገራትን ነቲ ውጥን ዝተቃወማ ክኾና ከለዋ ምቁራጽ ስራሓት ሓገዝ ኣብ ክልል ኣምሓራ ዝርከቡ ኣብ ሓገዝ መግቢ ዝውከሉ 2.3 ሚልዮን ሰባት ከም ዝጸሉን ክልተ ለገስቲ ሃገራትን ሓደ ዘይመንግስታዊ ትካል ነቲ ውጥን ምቁራጽ ሓገዝ ከም ዝተቃወሙ ንሮይተርስ ሓቢሮም ኣለዉ እቲ ብናይ ሕቡራት ሃገራት ምትሕብባር ሓገዝ ኦቻ ዝቐረበ ውጥን ምቁራጽ ስራሓት ኣብ ክልል ኣምሓራ ምስ ምትሕብባር ሰብኣዊ ሓገዝ ሃገርን ካልኦት ለገስትን ትካላት ሕቡራት ሃገራትን ከም ዘካፈለ ገሊጹሎም ነዚ ብዝምልከት ካብ ወሃብ ቃል ፌደራል መንግስቲ ሚኒስትሪ ጉዳያት ወጻኢ ኮነ ሰበስልጣን ክልል ኣምሓራ መልሲ ንምርካብ ሮይተርስ ተኻየደ ፈተነ ከም ዝተዓወተ ኣገልግሎት ዜና ሓቢሩሎም ተሓጋጋዚ ሰብኣዊ ሓገዝ ኣብ ሕቡራት ሃገራት ራሚስ ኣላክሮፍ ኣብ ልዕሊ ሰራሕተኛታት ዘጋጥም መጭቆይትን መቕተልትን ሓገዝ ኣብ ምብጻሕ እንቅፋት ከም ዝኾነን ክሳብ ውሕስ ምብጻሕ ሓገዝ ዝከኣል እቲ መስርሕ ክቋረጽ ከም ዝኽእል ሓቢሩሎም እዚ ውጥን ሕቡራት ሃገራት መንግስቲ ነቲ ኣብ ትኽልል ዘካይዶ ስራሓት ሓገዝ ምሃብ ብቐረባ ክከታተሎን ተወሳኺ ስጉምትን ድሕነቲ ስራሓት ከበርክትን ዝሓትት እዩ ክልል ኣምሓራ ኣስታት 36 ሚልዮን ነበርቲ ዘለዎ ክኾኑ ከለዉ ብተወሳኺ ካብ ኩናት ሱዳን ዝሃደሙ ስደተኛታት ዘዕቀብሉ ከባቢታት እቲ ሃገር ከም ዝኾነውን ሕቡራት ሃገራት ይሕብር ኣብ መንጎ ፌደራል መንግስትን ኣብ ትኽልል ዝንቀሳቐሱ ዕጡቕ ጉጅለ ፋኖ ግጭት ካብ ወርሒ ሓምለ 2023 ካብ ዝጅምር ንድሓር ብኣማይ ዝቑፀሩ ሰባት ሞይቶም ብኣሽሓት ዝቑፀሩ ካብ መንበሪኦም ምዝንባሎም እውን ይፍለጥ እስራኤል ኣብ ቤይሩት ኣዛዚ ህዝቦላህ ቀቲላ ሰራዊት እስራኤል ትማሊ ሶኒ ኣብ ከባቢ ቤይሩት ብዘካየዶ መጥቃዕቲ ንሓደ ኣዛዚ ህዝቦላህ ከም ዝቐተለ ኣፍሊጡ ሰራዊት ምክልኻል እስራኤል ሶሃይል ሁሴን ሁሴኒ ኣብ መንጎ ኢራንን ህዝቦላህ ናጽራ ምጉዓዝ ወሳኒ ተራ ይጻወት ከም ዝነበረ ይገልጽ ህዝቦላህ ዛጊት ብዛዕባ ሞት ዝኾነ መረጋገፂ ኣይሃብን ዘሎ ትማሊ ምሸት ኣብ ርእሲ ከተማ ሊባኖስ ተወሳኺ ደብዳባት ነፈርቲ ኣጋጢሙ ምንባሩ ተገሊጹሎም ኣብ ከባቢ ደቡባዊ ቤይሩት ኣብ ትርከብ ከም ዕርዲ ህዝቦላህ ትቁፀር ዳህየ እውን ብውሕዱ 10 መጥቃዕቲ ነፈርቲ ከም ዝተፈጸመ ማዕከናት ዜና ሊባኖስ ጸብጺበን ኣብ ሰሜናዊ እስራኤል ስማዕ ድምፂ መጠንቀቕታ ሰይረን ሙሉእ ለይቲ ዝቐጸላ ኮይኑ ሓያሎ ከተማታት ድማ ዕፁብ ወታደራዊ ዞባታት ተባሂለን ተኣውጀን ኣለዋ ህዝቦላህ ቀዲሙ ንኸባቢ ተል ኣቪቭ ሮኬታት ዕላማ ከም ዝገበረ ክገልጽ እንከሎ እስራኤል ድማ ህዝቦላህ ክሳብ ትማሊ ሶኒ ኣጋምሸት 190 ፕሮጀክት ላይት ከም ዝተወከሰ ኣፍሪጣ ሓይልታት ምክልኻል እስራኤል ኣብ ቤይሩት ዝርከብ ኣዛዚ ዋና ቤት ጽሕፈት ህዝቦላህ ብደብዳብ ኣየር ከም ዝተቐትለ ሎም ንግሆ ኣፍሊጡ ዘሎ እስራኤል ሶሃይል ሁሴን ሁሴኒ ኣብ መንጎ ኢራንን ህዝቦላህ ናብ ዝግበር ምስግጋር ኣጽዋር ወሳኒ ተራ ከም ዝጻወት እያ ትገልጽ ነቲ ኣጽዋር ኣብ መንጎ ኣሃዱታት ህዝቦላህ ናይ ምክፋል ሓላፍነት ከም ዝነበሮ እስራኤል ወሲኻ ትሕብር ሁሴኒ ብሊባኖስን ሶርያን ኣብ ልዕሊ እስራኤል ዝፍጸም መጥቃዕትታት ከም ዘወሃደ እውን ይዝረበሉ ብተወሳኺ ኣባል ባይቶ ላዕለዋይ ወታደራዊ መሪሕነት ህዝቦላህ ባይቶ ጅሃድ ምንባር እውን ይግለጽ እቲ ሓደጋ ኣዝዩ ጉህድ እዩ ዳይሬክተር ኣገልግሎት ስለ ኣሜሪካ CIA ብሰኒ 7 ጥቅምቲ 2024 ኣብ ኣሜሪካ ግዛት ጆርጂያ ብዘካየዶ ዋዕላ ዞባዊ ግጭት ናይ ምብራኽ ኣዝዩ ጉህድ ሓደጋ ኣጋጢሙና ኣሎ ክብል ኣፍሊጡ ዊልያም ጂ በርንስ ትካሉ እስራኤል ወይ ኢራን መንያ ኩሉ መዳያዊ ግጭት ትደሊ ዘላ ንዝብል ከም ዘይገምገመ ብምሕባር እንተኾነ ግን ሓደጋ ከም ዘሎ ገሊጹ እቲ ሓደጋታት ካብ መራሕቲ ወይ ፍጻሜታት ካብ ዘበገስዎ ጉጉይ መደምደምታታት ከም ዝነቅል ኣረድዩ እስራኤል ኣብ ልዕሊ ኣገዳስን ሓያልን ወኪል ኢራን ዝኾነ ህዝቦላህ ዓብ ዕንወት ከም ዘወረደት ድማ ገሊጹ ግን ካብ ተኸታታሊ ታክቲካዊ ዓወታት እኳ ተረኸበት ትቐንዲ ብድሆ ግን ምጥቃም ሓይሊ ምስ ስልያን ዲፕሎማስን ብምውሃድ ኣብ ሊባኖስ ከምውን ኣብ ቃዛ ተኹሲ ደው ምባል ኮይኑሎም ዊልያም ጂ በርንስ ኣብ ቃዛ ተኹሲ ደው ንምባልን ጆሆር ተታሕዙስ ኣብ ምፍታሕን ኣብ ዝግበር ድርድር ብቐረባ ተሳትፎ ክገብር ጸኒሑ ኣብ ዝቕጽሉ ኣዋርሕ ስምምዕ ክግበር ይጽበ እንተኾይኑ ምስ ተሓተተ ተስፋይ ክበርኽ ከም ዘይብለይ ተገንዚበ ኣለኹ ኢሉ ተወሳኺ ሮኬታት ህዝቦላህ ኣብ ልዕሊ እስራኤል ህዝቦላህ ሙሉእ ለይቲ ናብ ሰሜናዊ እስራኤል ተወሳኺ ሮኬታት ከም ዝተኮሰ ኣፍሊጡሎም እቲ ጉጅለ ኣብ ሰሜናዊ እስራኤል ከባቢታት ዲሾንን ዳልተንን ዝርከባ ቦታታት መዳፍዕ ብደብዳብ ሮኬት ዕላማ ከም ዝገበረ ይዝገልጽ ብተወሳኺ ኣብ ሰሜን እስራኤል ተቓዶ ኣብ
ሊባኖስ ኣብ እትርከብ ዩሮን ንዝነበረ ምትእኽኻብ ሓይሊ ጸላይ ዕላማ ዝገበረ ሮኬት ከም ዝተኮሰውን ሓቢሩሎም። ትማል ሶኒ ኣብ ጥቓ ተል ኣቪቭ ንዝርከብ መደበር ሰራዊት ዕላማ ከም ዝገበረ ክሕብር ከሎ ኣብ ማእከላይ እስራኤል ጉዳት ከም ዝበጽሑን ተገሊጹ። ህዝቦላ ትማል ሶኒ ጥራይ 190 ሮኬታት ከም ዝተኮሰ ሰራዊት ምክልኻል እስራኤል ኣፍሊጡሎም። እስራኤል ኣብ ሊባኖስ ዘካየዶ ስርሒታት መሬት የስፍሕ ኣለኹ ኣብ እትብሎ ዘላ እዋን ነቲ ግጭት ኣብ ህዝቢ ሊባኖስ ዘስዕቦ ጽልዋ ይውስኽ ኣሎ። እስራኤል ኣብ ዝሓለፈ ወርሒ መጥቃዕቲ ኣየር ካብ እትጅምር ንድሓር ኣስታት 1.2 ሚልዮን ሰባት ኣብ ውሽጢ እቲ ሃገር ተመዛቢሎም ኣለዉ። ካብዚኣቶም እቶም 179,500 ሰባት ኣብ ማእከላት ተመዛበልቲ ይርከቡ። ብዘይካ እዚ ልዕሊ 400,000 ሰባት ካብ ሊባኖስ ሃዲሞም ናብ ሶርያ ከም ዝኣተዉ ዝግለጽ ኮይኑ 300,744 ዜጋታት ሶርያን 100,203 ሊባኖሳውያን ይርከቦም። እስራኤል ቅድሚ 3 ሰሙን ጽዑቕ መጥቃዕቲ ካብ እትጅምር ናብዚ ኣብ ሊባኖስ ልዕሊ 1,400 ሰባት ከም ዝሞቱ ሚኒስትሪ ጥዕና እቲ ሃገር ይገልጽ ኣሎ። እምበርከስ ዝኸበርኩም ተኸታተልትና ናይ እዚ ሰዓት እዚ ዜና መሰናዶና ኣብዚ ፍጸም። ሓዳሽ ዜናታት ንምክትታል ሰብስክራይብ፣ ሼር፣ ላይክ፣ ኮመንት ምግባር ኣይትረስዑ ኢኹም። ሰላም